ሰብካ ኣለሊ። ሰብካ ኣለሊ። ከምቲ ኣቦታትና ዝብልዎ፣ ንእሽተይ ውራይ እሞ ግበር፣ ፈታዊኻን ጸላኢኻን ከተለሊ ዝብሉ፣ ንስኻ ድማ ሰብካን ዘይሰብካን ኣብቲ ሕማቕ እዋን ኣለልዮም። ሰብካ ማለተይ እቶም ኣብ ሓጎስካ ዝድብሉ፣ ኣብ ሓዘንካ ዝጠፍኡ፣ ኣብ ዓወትካ ከምስሉ ዘጣቕዑ፣ ኣብ ውድቀታትካ ኣስናኖም ገይጾም ዝስሕቑን ብናይ ባጫ ቃላት ዝላገጹ ምእንቲ ኣርሒቕካ ክትእለ ሰብካ ኣለሊ። ሰብካ ከተላልየሉ እትኽእል ብኸምዚ ዝስዕብ ተመልኪትካ ሰብካ ኣለሊ። ሰብካ ማለተይ እቲ ኩሉ ግዜ እቲ ቃንዛኻ ኣቐንዚዎ ሓወይ ሓፍተይ ዝብለካ ቅድሚ ኩሉ ሰሪዕኻ ኣለልዮ እሞ ምስቶም መቕርበይ ትብሎም ዘይኮንካ ክትሰርዖ ዘለካ ናቱ ፍሉይ ቦታ ኣብ ውሽጥኻ ሃቦ። ሰብካ ማለተይ እቲ ደሃይካ ክገብር ላዕልን ታሕትን ዝብል ንሱ እዩ ሰብካ። ኣለልዮ እሞ ብፍሉይ ዓይኒ ደኣ እምበር በቲ ነቶም መቕርበይ ትብሎም ሰባት ዓይኒ ኣይትጠምቶ። ልዑል ክብሪ ከም ዝግብኦ ፈሊጥካ ድማ ኣኽብሮ። ሰብካ ማለት ኣብቲ ሓዘንካን ሽግርካን ሓዚኑ ኣብ ክንዳኻ ተሸጊሩን ኣብ ጎድንኻ ደው ዝብል ንሱ እዩ እሞ ክብሪ ከም ዝግብኦ ተረዲእኻ ኣኽብሮ። ብኸምዚ መንገዲ ኸኣ ሰብካ ኣለሊ። እቶም ሰበይ እንዳበልካዮም ንሰሙናት፣ ንኣዋርሕ፣ ንዓመታት ደሃይካ ገይሮም ዘይፈልጡ፣ ድሕሪ ድኻምካ መጺኦም ሓወይ ሰበይ ዝብሉኻ መረዳእታ ናይቲ ንእሽተይ ውራይ እሞ ግበር ሰብካን ዘይሰብካን ከተለሊ ዝተባህለ። ስለዚ ነዚኦም ከምዚኦም ዓይነት ሰባት ካብ ህይወትካ ሓኺካ ክትድርብዮም ጥራይ ከም ዘለካ ንርእስኻ ይእምኖ። ኣስተውዕል፣ 1000 ግዜ ብስጋ ተራኸብ፣ ብኻልእ ብኻልእ ተራኸብ፣ ድሕሪ ሞትካዮም ቅድሚ እቶም ኣብ ሓዘንካ፣ ኣብ ጭንቀትካ፣ ኣብ ጸገምካ ደው ዝብሉ ዝነበሩ መሓዙትካ፣ የዕሩኽትኻ ንሕና ኢና ሰብ ኢሎም ቀቅድሚኦም ክስርዑ ዝፍትኑ። ድሕሪ ሞትካ ክብረት እንታይ ክገብረልካ? ቅድሚ ኩሉ ነቲ ብመንፈስ ዓርክኻን መሓዛኻን ኮይኑ ኣብ ሓዘንካ ዝሓዝን፣ ኣብ ቃንዛኻ ዝቕንዞ፣ ኣብ ሕማምካ ዝሓምም፣ ልዕሊ እቲ ሰበይ ትብሎ ክስራዕ ዘለዎ። ኣብዛ ምድሪ ንሓጺር እዋን ኢና ንነብር፣ ግን ሞት ከም ዘሎ ረሲዕና መዋእል ንነብር ኮይኑ ይስምዓና። መን እዩ ዝጎድኣና? መን እዩ ዝጠቕመና? ንኽንፈላሊ ዘይንኽእል ኣዚና ድኹማት ፍጥረት ኢና። ግን ሓደ ክንፈላልየሉ ንኽእል እዚ እዩ። ብሕማምካ ዝሓምም ብፍጹም ሰብካ እዩ። በቃ ልዑል ክብሪ ሃቦ፣ ብቓንዛኻ ዝቕንዞ ናትካ እዩ። ኣምላኽ ዝሃበካ በቃ ሕቖፎ። ብሓዘንካ ዝሓዝን ኣምላኽ ዝለኣኸልካ ፍጡር እዩ እሞ በቃ ልዕሊ ማንም ድማ ኣፍቅሮ። ከምዚኦም ሰባት ክትረክብ ጸጋ እግዚኣብሔር እዩ። ኣብዛ ዘመነ ጥልመት፣ ዘመነ ክሕደት፣ ዘመነ ምፍልላይ፣ ጽሉል ዝኾነ ወቕቲ እቶም ናተይ ትብሎም ሰባት ኣለልዮም። መቕርበይ ቤተሰበይ ክትብል ነቶም ብኣኻ ዝጭነቑን ዝሓዝኑን ዝሓሙን ኣለልዮም። እምበር ልዕሊ እቲ መቕርብካ እቲ ብርሑቕ እትፈልጦ ሰብ እዩ ልዕሊ ኩሉ ዝኾነልካ። ኣብዚ እንሪኦ ዘለና እዋን ከቢድ እዋን እዩ እሞ ሰብካ ኣለሊ። ዓጽሚ ወለዶ ስጋይ ቤተሰበይ ኢልካ ክትቆጽር ከም ጨርቂ ንዘይሓስበካ ብህይወት ኣለኻን የለኻን ንዘይፈልጠካ ሓደ መዓልቲ ዘኪርካ ንዘይፈልጥ ክትዝክርን ከተቕርብን ነቶም ቀንዲ ብርሑቕ እትፈልጦም መቕርብካን ሰብካን ከይትኸስሮም ተጠንቀቕ። ኣለልዮም፣ ውህበት ናይ ፈጣሪ ምዃኖም ድማ ኣጸቢቕካ ተረዳእ። ልዑል ክብሪ ሃቦም፣ በቃ ኣኽብሮም፣ ኣፍቅሮም፣ ምኽንያቱ ናትካ ናትካ እዮም። ጸሓፊ ፊሉ ወዲ ባርጁ።